ሓንቲ ሰበይቲ ዕድመ ድፍእ ዘበላ ጓል 70 ዓመት በዓል ትጸጋ በዓል ቤተን ብሓደጋ መኪና ምስ ሞተ ክንደቦን ኣደን ኮይነን ምስ ዘዕበዮ ወደን ከፍ ኢለን እንዳዕለላ ኸለዋ ሓደ ዑፍ በሪሩ ብምምጻእ ኣብቲ ካንሸሎአን ዝነበረ ዓብዪ ገረብ ይዓልብ እሞ በተነዊሕ ኣፉ ገይሩ ነቲ ጉንዲ ቶኽ ቶኽ የብሎ። ወየን ሰበይቲ ወደይ ሓላለይ እዚ ዑፍ እንታዩ ብምባል ይውከስኦ። ወደን ድማ ኮኽ እዩ ይብለን። ዑፍ ግና ንትኽታኹ ኣይቋረፀን። ወደይ ሓላለይ እዚ ዑፍ እንታይ እዩ ብምባል ደጊመን ይሓትኦ። ዓይነን ፍጥጥ ኢሉ እንዳጠመተን ማማ ሕዚ እኮ ነጊረክየ እዚ ኳኽ እዩ ምሽለኪ ብምባል መለሰለን። ግና ዑፍ መመሊሱ ነቲ ገረብ ይትኽትኽ ብምንባሩ ወደይ ማዕረይ እዚ ነገር እንታዩ ብምባል ንሳልሳይ ግዘ ሓተትኦ። ሳልሳይ ግዘ ተመሳሳሊ ሕቶ ብምሕታተን እዋይ ማማ ኣይትሰምዐን ዲኺ ዘለኺ ምሽ ነግረክ ከለኹ ኮኽ እዩ ክብል መለሰለን። ሰበይቲ ሕጂ እውን እቲ ዑፍ ይትኽትኽ ስለ ዝነበረ ንራብዓይ ግዘ ወደይ ብርሃነይ እዚ ነገር እንታዩ ክብላ ይሓትኦ። ወዲ ኣዝዩ ብምሕራቕ ተቖጢዑ ማማ ስለምንታይ ኺ ካብ ዝወዓልክዎ ትገድኒ? በቃ ንሓንቲ ሕቶ 10 ገዘ ትደጋግምለይ ክኸደልክ ዲ ኽደሊኺ ዋ ጉድ ረኺበ ኳኸዩ እንዳበልኩኽስ ስለምንታይ ጦቕ ተብልኒ ብምባል ብጭዳረ ድምፂ ተዛረበን። ወየን ሰበይቲ ካብቲ ኮፍ ዝበላሉ ዱካ ብትዲለን ሕራይ ዝወደይ ቅድሜኻ ይስጥሐኒ ኣነ ዘይርሕቃልካ ብምባል ንውሽጢ ገዛ ኣቴን ነታ ብንእሽተኑ ተሎ ፍሉይ ነገር ኣብ ዝገበረሉ ግዘ ብተሓጓስ ኣብ ደፍተር ዘስፍርኦ ዝነበራ ተግባር ቁልዕነቱ ካብ ሳንዱቕ ኣውፂአን እንካበል ነዚ ኣንብብ ባይለን ነታ ጭሕ ግርጋር ጽሕፍቶአን ከንብብ ሃብኦ። ገንፂሉ ድማ ከንብብ ጀመረ። ሎሚ ናይ ወደይ 30 ዓመት እዩ። ብንግሆ ተሲአ ንዓመቱ ዘዳለ ኩሉ ጎጎ ሕምባሻ ቆሪሰሉ። ናይ ኣጋምሸት ምስ ኮነ ድማ ኣብ ደገ ገዛና ኮፍ ኢልና እንዳጻወትክዎ ሓደ ዑፍ እንታይ ከም ዝደለየ ንድዒ ኣብታ ዓባይ ገረብ ናይ ካንሸሎና ኮይኑ ነቲ ጉንዲ ጓሕ ጓሕ ኣበሎ። ወደይ ድማ ተገሪሙ ብኣድናቆት ን21 ግዘ በቲ ሰሚዕኻዮ ዘይጽገብ ኮልታፍ ቃላቱ ገይሩ ይሓተነሎ። ኣነ ድማ ተደኒቑ ስለ ዝረእኽዎ ሕቑፍ ኣቢለ እንዳሰዓምክዎ 21 ግዘ ኳኽ ምዃኑ መለስኩሉ። ብርግጽ ልዕሊኡ ተዝሓተኒ እውን ንኽምልሰሉ ድልውት እየ ዘለኹ ዝብል ጽሑፍ ናይ ኣዲኡ ኣንበበ። ኣዒንቱ ብንብዓት ተመሊኡ ኣካላቱ ተሸቕሪሩ ከንቀጥቀጥ ጀመረ። ብዝመለሰለን ዘየዕግብ መልሲ እናተጣዓሰ ኣደይ ሓላለይ ተጋጌየ ፍጹም ኣይድገመንን እዩ ንሕዚ ይቕሬታ ግበርለይ በለን። ወየን ወላዲት እናተሓጎሳ እግዚኣብሔር ይቕረ ይበለልካ ዝወደይ ሓላለይ እንታይ ዶ በዲልካኒኻ ዘይናይ ነገር ወላዲት ኮይኑኒ ኣቕሪበየ እምበር ክጎድአካ መዓስ ሓሲበ ብምባል ኣድኒነን መረቆኦ። ንወለድና ኣብ ግዘ እርጋኖም ኣብ ዕቤቶም ከም ሸኽሚ ብምቁፃር ገጽ ከሊእና ገጭገጭ ክንብለሎም ዘይኮነስ ኣብ ጎኖም ብምዃን ብፍቕርን ትሕትናን ፍሽኽታን ክነዕልሎም ይግባእ። ምኽንያቱ ሩዋ ሰጊሮም እምባ ሓኺሮም ፀሓይ ተፃዊሮም ቁሪ ተሓሪሞም ንዓና ኣልዕል ከብሉ ንባዕሎም ትሒቶም ኣብ ትሕቲ ሰባት ተገዚኦም እዮም ኣብ ዘብፂሖምና። ዋላ እኳ ሎሚ ጉልበቶም ተደኸመ ዓይኖም ተጨምጨመ ሕቖኦም ተጎበጠ እዚ ኩሉ ንዓና ኣብ ዝለዓለ ናይ ህይወት ናብራ ንምብፃሕ እዩ። ኣምላኽ ዕድመን ጥዕናን ንወለድና ይሃቦም።
ሰላም ተኸታተልቲ ማይኪ ሚድያ ኣብዚ ቻናል ሓሳብ ርእቶ እንተዳሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፍሉ ትኽእሉ ኢኹም። ነስ ቻናል ሓደሽቲ እንድሕር ዳ ኮይንኩም ሳብስክራይብ ገርዎ፣ ላይክ ሼር ከይትረስዕዎ። ይቐኒለይ።